سلام اتزعبي مدحاني سلازخونا سلام تانا ببزلهم وتقبلوا نرمي زحزنا يوم زينا تاتنهو بفلما أرئيس تزينا ايتا جيتاچو ردا زاغير زيت سمع ازرار بزخونه ملأخ تسميعهم قدم ورار خوينات ابي لمينونا نيرو يكبل تزاريبلهم كاب اندبوتو كتسمعوا طلعن سرو ريدوان لكوت نبر ብቻ ሳይሆን ነጋሪዎች ቆመት ምን ለምን አትጠይቋቸው ተነጋግረን አንድ ቃል አስተዋውሳለሁ ሞዴስ ቪቨንዲ ምፈልግ ነው ይያለ ያለው ቅራኔ ሰው አብረን የምንኖርበት ከነልዩ ሰቻችን ማነ መንገድ ንፍታ ነጋሪዎች እኛ ያው ናይ ኤርትራ ገንዘብ ናቅፋ አበ ትግራይ ንጨረታ ወጽዩም እቲ ገንዘብ አብ ሕጋው ትካል ምዃኑን አዘራራብ ገይሩሎም መንግስት ኢትዮጵያ በዝገበሮ ናይ ድሮን መጥቃዕቲ ልዕሊ 37 ሞይቶም ተባሂሉ ዝርዝረለና ብሔራዊ ባንክ ኢትዮጵያ ናይ እግድ ደብዳቤ ወጽዩም ኣብ ልዕሊ ነቲ እግድ ዝተሓሱ ሰባትን ሰጎምቲ ከም ዝወስዳ ፍሊጥሎ እቲ እግድ ሒዝናዮ ኣለና ካብ 117 ሰባት ሓደ ሰብ ጥራሕ ብህይወት እንትተርፍ እቶም 116 ህይወቶም ዝሰኣኑሉ ሓደጋ ሎሚ ኣጋጢሙሎም ሎሚ ናይ ቪዲዮን ካልኦትን ዜናታት ሒዝና ኣለና ላይክ ብምግባር ጀምሩ ሰናይ ምክትታል እንኮን ኮሎ ሞት ላይ ሕሺ ታይዲዩ ሞት ኮይ ትርኢት ሰምዕ ድቅስ እዩ ወገን ካናት ሰቀ ከመይ ገርካ ሃጥቀስል እዚውን ዘለኹም ወራት عدت بلاش الله وانا يبلاي منقستي يبلاي ገንዘውኩም አካውንት ናይት ድኻ ገርኩም ተሰድዎ አይ ተሰድዎን ገንዘውኩም ሓዝ አና ይበጽሕ አይን ፈልጡ መሸቀጥ ይኮንና ንሕና ለሐመመ ገንዘው ተልኩም አጎድፍ ደውሪው ሓዙ ገንዘውኩም አለዚያ ሙጽይኩም አካውንት ናትና ገርኩም ካው በአካውንት ተሰድዎ ናፍት ድኻ ሎሚና በዘጋጠ መዘሕዝን ፍጻመን ትንሰገር 10 ታህሳስ 2018 ዓመተ ምህረትም አበ ከተማ ሰለኽለኻ ሓደ አቦ በዘይ ምፍላጥ ዝረኸቦ ቦምቢ ብምቅጥቃጦም ተፈንጅሩም እቶም አቦ ምስ ጓሎም ሽዑን ትሞቱ ሰወይቶም ድማ ንሕክምና ኣብ አክሱም ሆስፒታል ተላኢኸነለዋም ንሪሕነት ሕወሓት ናብ አዲስ አበባ ክነኣቲና ብዝብል ተስፋይና በኩናት ኣትዩ ክብል ኣይተጌታቸው ረዳ ተዛሪቦም ሶማሊያ አካባቢ እንቅስቃሴ ያላሉ ሸኔ በዚህ በኩል ታያሉ ፋኖ በዚህ አካባቢ ጋሸና አካባቢ ታያሉ ወዘተ ስለዚህ መንግስት መውደቂያ ደርሷል የሚለው ትንታኔ አሁንም አለ እኔ ልጅ ሆኜ ለኛ ነበር ሰው ግዙፍ ሰውም ልምታ ካለ ጭቅጭቅ ገባለሁ ቀስስ ብልት ካገኘው ምናምን ላል ግን አንዳንዴ ደግሞ አሰብ አለበት የመጀመሪያ ዙር ትሞክርና ከቀጠቀጠ ትሞክራለህ ይሁን ሰዓት ላይ ገላጋይ ቢመጣ ጥሩ ነው እስቲል ይወደክ እየተነሳ አሁንም ካልጣልኩት ምትል ከሆነ ዘን ዩሮን አምሮ የለም በአቱ ዘ ኤክስፔንስ ስንሰውን ምናስጨርሰው ስለተስማማህ ብቻ እኮ አይደለም ወደ ሰላም ምትመጣው አንድ ሐሳብ ስላለ ብቻ ነው ሰላሙ ያዋጣል ብለህ ስላመንከው ግን ሰላሙን ምትመርጣት ሌላ ዝግጅት ከሆነ አሁንም የሆነ ስብስብ ፈልገህ አዲስ አበባ ለመመለስ ከሆነ እንደዛ ነው የሚሉት አሁን አዲስ አበባ በአውሮፕላን መምጣት ይችላል ችግር የለውም አይተጌታቸው ቀዳማይ ሚኒስትር አብይ አህመድ ቅድሞ ኹናትም አብ ኹናትን ተአቲና ሻዕቢያ ከጥቀመናዩ ተፈላሊና ካብ ምፍታህ በሐባርን ተሰሪሕና ግን ይጠቅመናዩ ኢልዎ መንባሩ ገሊጹ ላንሱ ሬድዋን ልኮት ነበር ብቻ ሳይሆን ነጋሪዎች ቆመት ምን ለምን አትጠይቋቸው ተነጋግረን አንድ ቃል አስተዋውሳለሁ ሞዴስ ቪቨንዲ ምፈልግ ነው ይያለ ያለው ቅራኔ ሰው አብረን የምንኖርበት ከነልዩ ሰቻችን ማነ መንገድ ንፍታ ነጋሪዎች እኛ ያው የስራ አስፈጻሚ የቲፒኤልኤፍ እንዴት እንደጮኸ ራሳቸው ሊመሰክሩ ይችላሉ ማናችሁ እናንተ እንትን ምትሉ ስለዚህ መንግስት እንጥላለን የሚል ሂብሪድ ጠቅላይ ሚኒስትሩ የሰጠው መልእክት ነው የሚለው የኤርትራ መንግስት ኢንቴንሽን ክሊር ነው ግጭት ውስጥ ከገባን አድቫንቴጅ ይወስዳል ላስቆመው አልችልም ስለዚህ ያለን ልዩነታችንን አብረን ብንሰራ ነው የሚያዋጣው ብሎ ጠቅላይ ሚኒስትሩ የሰጠለከለ ሁላችንንም አግኝተዋል እኔ ጋር እንደ 10 ቀን ቆይቶ ነው የተመለሰው ግን የተቀበለው ሰው አልነበር ትክክለኛ ግምገማ ነው ምን እኮ ኦብቪየስ እኮ ነው ማንኖን ሻዕቢያን በስምምዕ ፕሪቶሪያ በመፈራሙ يوم ሓሪቆም ምስ መንግስት ፌደራል ተባኢሶም ክብልውን ተሰሚዑም ነበር ካንተ ፋኖ ከፌደራል መንግስት ጋር ግጭት ውስጥ የገባው ፕሪቶሪያ ተፈረመ ብሎ ነው ምንም ጥያቄ የለውም ይሄ በግልጽ የያዙት አቋም ኢሳያስ ተኮልፍና ማለት ተደናቀፍን የያዝነውን ፕሮጀክት ቲፒኤልኤፍን ለማዳን ሲአይኤ ያመጣው ፕሮጀክት ነው አብይም የዛ መሳሪያ ሆነ ስለዚህ
እነዚህ ቲፒኤልኤፍ ባለመጥፋቱ ትግራይ ሙሉ በሙሉ ባለመበርከኳ ያኮረፉ ሰዎች ድንገት ህብረት ፈጥሬ ከነዚህ ጋር መንግስት ጥላለሁ ብለህ ስታስብ this is the height of stupidity ተመዛበልቲ ሕዝውን መረረቶም አበ ምግላጽ ይርከቡም ጠፊና له አጽሊና ትግራይ ለመፍጠርና ጽላኢ ካካይ ሓርቂ ብመን በሓለፍቲ ንሕና እንተሞትና ደቅና ወነ ይገድፉዋ በቃ አማያ አይ ለማሐይሻ ተቆይዳ ለማሐይሽ አይ ዘርጋለም ዘርጋይ ከም ሓይሻዳ حاويكم ما كنت أنا عد حمد يتبع ترأي عالم ترأي عالم يرأي ودي تسمع واحد رأس رصي كتفن أي قد شني أنا ودي لوين أنا ويني أنا يخافين إني ودي ما مسخهم نيو قرقرناتهم يبلع مسخ وشخم متمابو دقي عددا مسواء تغيرهم كله ورق الزحزو رديتنا يسرق والله زبل مرارات يقربون قبر طريح خايلين واه عدين دي سخايناتنا نلهم دقيني هو قنبر هذه جاكتنا فلي حيل تقدم أنت تركوسنا غزا غزا حامي ما يريري وللكم أنت تركوسنا غزا غزا دقيكو قنبر يوم زغدو معراوكو يزو قنبر شوفين وزن قش خي طرفه مسقل دوري الواقع زل السخانه انت تلكاسكاس ورقه حسابك اخذوا قدمتنا تسوريقو تواهيلو شي من توحي تقصينا حازون كوميني أفتح جنبار لا تقالوا سخي جنبار تمرت حانت يولهم بحق أنت مسي خاص تمرت يولهم كم حلا وطال كم حلا وكفت خيدو حزن عنا وزي تخبي له منازم زي كم زين حلهم حزب تግራይ بطميتن برتن تحانيقو يركب كبل ودب ولدو تግራይ ገሊጾም እዚ ዝገለጸ ودب ولدو تግራይ አብህሉ ኩነታት ትግራይ መልኪቱ ንሚዲያታት ትግራይ ኣብዛሃቦ መግለጽ እዮም ሰላማዊ ቃልሲ ንኸይግበር عتقي بوليتيكا حيلي اب تግራይ بمهلاوم سلاماو انقساس نغبارات ጸጋሚ ኩነታት ከም ዝተፈጠረ ዝገለጸ ቦምበር ተወደብ አይቶ ጉዑሽ ግደይ ናይ ዝቕንዲ ተሓታት ድማ ወደብ ሕወሓት ይክብል ወቂሶም ተካላው ዝኾነ ናይ ወርቅን ካልኦት ሃፍታትን ስርቂ ካይድ ከም ዘሎ ድሕሪ ምግላጽ ናይ ዘውጽ ድማ ትግራይ አበገምገም መብትታን በጽሐላ ክብል ፍሊጦም ሃይል አንድ ምስታይል ሰአና ነታት ይናሪናዩ ወገንሃው እንኮን ኮሎ ሞት ላይ ሕሺ ታይዲዩ موت كوي تريد سمع دكسيو وكان خنا تسقي خميجر كهتقسم يزون زلهم ورات عدت بلاش إلا وانا يبلاي منقستي يبلاي جنزوكم أكاونت نايت دخا غيركم تسدوا أي تسدون جنزوكم حاجة أنا يبصحي أين فلتو ماشي قطي كنا نحن لحامة ما جنزوت لكم أوجد في دوريو حازو جنزوكم على موسيقهم أكاونت ناتنا غيركم كاو بأكاونت تسددوا ونافت دخل بكا زي آياتها لدخات وصحة على ذا قلنا زاوية نحوكم نحنا بتمية النموت لنا صدوا ودي لكم نقول تسقرات صدوا ودي لكم مهارات يتبعات صدوا ودي لكم كندي جنزويو كندي دولاري أو تكرهي زلوا إنه على هندي هافتمات جنزوا من خدانه من يمصلوا محلف يلا نعنا إدنا هونا وسيدهم كشط ودي توقسو سلام تግራይ ናይ ዘበል መንቀሳቀስ አካብ ዝኾነ ዶክተር ሓጎስ አብርሃም ኣብቲ መንቀሳቀሶ መዲቦ መብረሂቦ ሰላማዊ ቃልሲ ክቃለሲ ወይ ድማ ሰላም መፍትሒ እዩ ኢሉ ለአምን ዝኾነ ይኹን ፍጥረት ሰብ ከሳተፍ ይኽእል እዩ ማለት نعفا أبا تግራይ ነጨረታ ወጽዮም رأس أدبارات وقدامات أكسوم ጽዮን بحدار ጽዮን ምኽንያት ንምጽዋት ዝተኸፈለ ናቕፋ ነጨረታ ወጽዮም بحدار ጽዮን ምኽንያት ንምጽዋት ዝተኸፈለ ናቕፋ ስለ ዘሎም ተጫሪትኩም ክትገዝኡ ትደልዩ ተሃሊኹም ኣመልክቱ ዝብል ናይ ጨረታ ምልክታ ዘርጊሕሎም እዚ ጉዳይ መዘራረቢ ጉዳይ እዚ ዕለት ኮይኑ ውዒሎም أجازيان حزون إرتران تجري نايم حواس بعجنا كجهاديلهم تجري تجابات تفتحوا عبس مرايو يبل كابتن من قصاصي أجازيان حدا أيت أمان إله قبر مسكال أبي إرترا أفتح جرا إرتراسي تجرينا خوينا تجراي خويناس كنبرية بعال رستي بعال وانا خوينا نقل سكوانا مرح خوا تعدسي كنبرية يكذو زلخ فلما نزاه هجر إرترا وقعويت هجر تجرينا نجبره
زي عنده حزيا سوون تقاليسهم يوم هاي استقالسكو حزباو جنبارسي ناي تجرينيا ودبي تراوين من يوم يرتراوين من يوم أو إرتراخيت كذا سرعة كتلوت قدوس نجارس خميل خي أو داركوس نجار كتلش تحسي كوي أنا الله يتهجرك ولد مريم سي إرتراوين كل تلص تجري كوي تبي أنا رادي تقول بيهونس أجازيان سرعت هجدفي إحنا بعنك الثلاثة شعتين هنا تنجر كنجورو سويلكها بعندرا هوي نالخا جلز جبر نجار يكون سريكون دجين ኢትዮ ቴሌ ኣብ ዝዕደጉ ፓኬጃት ወስኽ ዋጋ ገይሮም ቴሌ ከም ዝሓበሮ ናይ 23 ሚእታዊ ወስኽ ዋጋ ከም ዝረኣየ እንትኾን ናይ ገለ ወሃብቲ ርእይቶ ድማ ቴሌ ዝገበሮ ወስኽ ናይ 58 ሚእታዊ ይብሎም ኣብ ትሕዚ ተወሲኑ ዘሎ ሓደ ኣብነት ናይ ኢንተርኔትን ድምፅን 1300 ብር ዝኽፈል ዝነበረ በዚ ናይ ሕዚ ናይ ቴሌ ወስኽ ዋጋ ድማ ንወርሓዊ 2375 كخفل مخاني تقليت ظلم بزحات تتقمتي إن تقامو يركبهم مكلاكيا سراويت ኢትዮጵያ በክልል አምሓራ ዞባ ሰሜን ሸዋ ናይ ሓረስቶት ኣእኻል ኣቃጺሎም መንግስቲ ኢትዮጵያ ብዝፈጸሞ መጥቃዕቲ ድሮን ልዕሊ 37 መውማቶም ድማ ተፈሊጡሎም ኣብ ክልል አምሓራ ኣብ መንጎ መከላከያን ሓይልታት ፋኖ ዝካየድ ዘሎ ውግእ ሕዝውን እናቐጸለ እዩ እዚ ከምዚ እንሃሎም ሓደ ላዕለዋይ ኣመራርሓ ሰራዊት ብልጽግና ድማ ንሓይልታት ፋኖ ነንሕድሕዶም ኣብ ዘለዎ ዝቐተል ቴክኖሎጂ ኣታኣታቲና በዚ ቴክኖሎጂ ድማ ነንሕድሕዶም ከነጥፍኦም ኢና ኢሉሎም እዝን ቴክኖሎጂ እንታይነቱ ግን አይገለጸን ኣብ ተኽልል ኣብ ዞባ ምዕራብ ጎጃም ኣብ ተገበረ ውግእ ብርክት ዝበሉ ሰራዊት ከም ዝሞቱ ኣመራርሓ ፋኖ ሓቢሮም እዮም ብወገን ብልጽግናውን ኣብ ዝኽልተ ሰሙና ዝገበረ ውግእ ዕውት ኦፕሬሽን ምግባሩ ኣፍሊጦም ኣብ ልዕሊ ዘይሕጋውያን መሕወልቲ ገንዘብን ተቐበልቶምን ስጉምቲ ወስድ ምህላው ብሄራዊ ባንክ ኢትዮጵያ ኣፍሊጦም ኣብ ወጻኢ ዝነብሩ ዜጋታትን ኣባላት ዲያስፖራ ውሽጢ ዓድን ፍቃድ ብዘለዎም ትካላት ሓዋላ ጥራሕ ክጥቀሙ ብሄራዊ ባንክ ኢትዮጵያ ተሓሳሲቦም ብሄራዊ ባንክ ኢትዮጵያ ፍቃድ ዘይብሎም ትካላት ዘይሕጋውያን ኣመሓላለፍቲ ሓዋላን ምጥቃም ብሕጊ ዝተኸልከለ ካብ ምዃኑ ሓሊፉ ኣብ ውሽጢ ዓድን ዘለዉ ተቐበልቲ እውን ንፀገም ከም ዝሳጥሖም እቲ ባንኪ ኣብ ዝሃቦ መግለፂ ኣመላኺቶም ከመሸጌ አዶሊስ ሬድሲ አቫንቲ ወርልድ ዳይሬክት ሊንክ ሪስ ማይ ፔይ ዩኤስ ዋየር ዞላ ታጅን ዝኣመሳሰሉ ኣመሓላለፍቲ ገንዘብ ኣብ ኢትዮጵያ ሕጋዊ ፍቃድ ዘይብሎም ምዃኖም እቲ ባንኪ ኣፍሊጦም ብሄራዊ ባንኪ ኢትዮጵያ ፍቃድ ናይ ዝሃቦም ትካላት ሓዋላ ዝርዝር ኣሽማት ኣብ ድሕረ ገጹ nbe.gov.et./mta ብምእታው ምርካብ ከም ዝከኣል እቲ ዝሃቦ መግለጺ ይሕብር ብብሄራዊ ባንክ ኢትዮጵያ ፍቃድ ኣብ ዘይተዋሃቦም ትካላት ምምሕላፍ ገንዘብን ኣብ ውሽጢ ዓዲ ዘለዉ ተቐበልትን ዘይሕጋዊ ሸርፍን ስጉምቲ እናወሰደ ምዃኑ እውን ኣብ መግለጺኡ ጠቒሶም بوغن ኢትዮጵያ ዝመጽእ መጥቃዕቲ ህጹጽ ደገፍ ወሃብቲ RSF ንምምካት መድላዋትና ዛዚምና ኣለና ክብል ሰራዊት ሱዳን ኣፍሊጡም ሓደ ላዕለዋይ መኮንን ሰራዊት ሱዳን ንጋዜጣ ሱዳን ትሪቡን ኣብ ዝሃቦ መግለጺ ዘዋግኡና ዘለዎ ሓይሊ RSF ካብ ኢትዮጵያ ተበጊሶም መጥቃዕቲ ንምፍጻም መድላዋት ይገብሩ ከም ዘለዉ ሓቢሮም እዚ መጥቃዕቲ መበገሲኡ ካብ ደቡብ ኢትዮጵያ ብምግባር ኣብ ግዝኣት ብሉ ናይ ላበ ዝርከባ ከተማታት ኩምሩክን ጌሳንን ዝካየድ ምዃኑ ሓበሬታ ከም ዝበጽሖም ዝጠቐሰ እቲ መኮንን ነዚ መጥቃዕቲ እኹል ምድላው ከም ዝገበሩ ድማ ኣፍሊጡሎም RSFን መሻርክቶምን ኣብ ኢትዮጵያ ውሽጢ ኣብ ክልል ቤንሻንጉል ጉሙዝ ኣብ 4 ቦታታት መሰልጠኒ ካምፕ ተፈቂዶም ከም ዘለውን ኣፍሊጡሎም 117 ሰባት ጽዒና ካብ ሊብያ ተላዒላ ናብ ኣውሮፓ ትጓዓዝ ነበረት መርከበ ተገልቢጣ 116 ጥሒሎም ትሞቱ ሓደ ሰብ ጥራሕ ብህይወት ተሪፎም በመሰረት ሊብያ ሪቪው ዝተባሃለ መርበብ ሓበሬታ ኣብ እንግሊዝ መደብሩ ማዕኸን ዜና ጆቢ ኒውስ በመጥቃስ ዝዘርግሖ ጸብጻበ ካብታ ብ18 ታሕሳስ ካብ ዝዋራ ከም ዝተበገሰ ዝነገረላ ጃልባ ሓደ ሰብ ጥራሕ ብህይወት ተረኺቡሎም
እቲ ካብቲ ሓደጋ ዝደሓነ ውልቀ ሰብ ብ21 ታሕሳስ ብቱኒዝያውያን ገፈፍቲ ዓሳ ተረኺቡ ናብ ሆስፒታል ከም ዝተወሰደን ኣብ ኣዝዩ ኣሰካፍ ኩነታት ከም ዘሎን ይግለጸሎም። እታ ጀልባ ድሕሪ ምብጋሳ ነዊሕ ከይጽንሐት ብዘጋጠማ ጥንኩር ኩነታት ኣየር ንሓደጋ ከም ዝተቃልዐት ሓቢሩ ወሲኹ ድማ ድሕሪ እቲ ሓደጋ ህፁፅ ጽርሒት ምድሓን ህይወት ሰኣን ምክያዱ ህይወት እቶም ብዙሓት ሰባት ክተርፍ ከም ዘይከኣለ ገሊጹ። ክቡራት ተኸታተልትና ነሳዕ ዝሓዝናዮም ዜናታት ነዞም ተኸታተልኩሞም ይመስሉ ነይሮም። ንምክትታልኩም ኣመስጊና ንትሕዝቶናን ኣቀራርባናን እንተፈቲኹምዎ ሰብስክራይብ ብምግባር ሕለፉ። ሰላም ንህዝቢ ትግራይ፣ ሰላም ንኩሉ ወዲ ሰብ።